ሰላም ሰላም ዝኸበርኩም ተኸታተልቲ ባህሊ ገዛና፣ ምሳኹም ዘለኹ ሓውኹም ጆኔ። እምበኣር ሎሚ ሓንቲ ሓቀኛ ፍጻሜ ስነ ጽሑፍ ናባኹም ከብላየ፣ ሰናይ ምክትታል። እንታይ ትመኽሩኒ? ስመይ ንግዚኡ ተዓቀበለይ። ናይ ብርዒ ስመይ ግን ሳሌም በሉኒ። ዝነብረሉ ሃገር ድማ ኤውሮጳ ኮይኑ፣ ኣብ ሃገረ ጀርመን ከባቢ 5 ዓመት ገይረ ኣለኹ። ብዙሕ ግዜ ነዚ ምስጢር ንኸውጽኦ ብጣዕሚ እዩ ዝኸብደኒ ነይሩ። ነዚ ምስጢር ክዝክር ከለኹ ነብሰይ ከጥፍእ ብዙሕ እየ ዝፍትን። እግዚኣብሄር ኣይተጥፍእ ክብለኒ ፍቓዱ ግዲ ኮይኑ፣ ከምቲ ዝሓስቦ ኣይኮነለይን። በየን ጀሚረ በየን ከም ዝውድእ ንዓይ ከማን ሓርቢትኒ እዩ ዘሎ። በሉ ናብቲ ክገልጸልኩም ዝደለኹ ከብለኩም። ከም ኩሉ ሰብ ኣብ ኤውሮጳ እንዳነበርኩ፣ ሓደ ግዜ ናብ ግርማይ ሓወይ ቀዳመ ሰንበት ምስኡ ከሕልፎ ኣብ ዝኸድኩሉ እዩ ንኽትኣምኖ ኣዝዩ ዘጸግም ዘጋጠመኒ። ግርማይ ሓወይ በኹሪ ናይ ገዛና ኮይኑ፣ ኣብቲ ከባቢ ኣነ ዝነብረሉ ስለ ዝነብር፣ ኣብ ዕረፍቲ ዘለና ዳርጋ ብሓንሳብ ኢና ነሕልፎ። ግርማይ ሓወይ ከም ንእሽተይ ሓፍቱ ብጣዕሚ እዩ ዝፈትወኒ። ኣብ ዝተራኸብናሉ ድማ ሕቑፍ ኣቢሉ ሕውነቱን ፍትወቱን እዩ ዝገልጸለይ። ኣነ እውን ከም ዓቢ ሓወይ ኣዝየ እየ ዘኽብሮን ዝፈትዎን። ሓደ ነገር ግን ኣሎ ምስ ግርማይ ሓወይ ዘየሰማምዐና። ንሱ ድማ ግርማይ ወልፊ ናይ ሽጋራን መስተን ስለ ዘለዎ፣ ገለ ሰባት እውን ዕጸ ፋርስ ከም ዝወስድ እዮም ዝነግሩኒ። ኣብ መደቀሲኡ ኣብ ዝኸደሉ፣ እታ ገዝኡ እንዳ ባር ድያ ዋላስ መደቀሲት ክፍሊ ኣይርድኣካን እዩ። ብዘይካ ተረፍ ናይ ሽጋራን ጥርሙዝ መስተን ካልእ ከም በዓል መጽሓፍን ፒሮን ኣይትረክብን ኢኻ። ኣነ ድማ ብተደጋጋሚ ከቋርጾ ከም ዘለዎ እየ ዝዛረቦ። ንሱ ግን ከም ንእሽተይ ሓፍቱ ስለ ዝርእየኒ ግዲ ኮይኑ፣ ንዘረባይ ጸማም እዝኒ እዩ ዝህቦ። ወለድና ድማ ንግርማይ ሓወይ ወልፊ ናይ ሽጋራን መስተን ከም ዘለዎ ስለ ዝፈልጡ፣ ኩሉ ግዜ እዮም ነዚ ሕማቕ ወልፊ ከቋርጾ ከም ዘለዎ ዝመኽርዎን ዝምዕድዎን። ግርማይ ሓወይ ግን ንእስነት ዘይበለየሉ ግዲ ኮይኑ፣ ኣይኮነን ዶ ከቋርጾ፣ ዓይነታት ናይ ሽጋራን መስተን ከማርጽ እዩ ዝውዕል። እምበኣር ዓርቢ ኣብ ስራሕ ስለ ዝወዓልኩ፣ ኣብቲ ናይ ምሸት ኣቢለ ናብ ግርማይ ሓወይ ገዛ ዝኸድኩ። ግርማይ ሓወይ ማዕጾ ክኸፍተኒ ኣብ ዝመጸሉ፣ ነብሱ ብጨና መስተ ኣየቕርበካን እዩ ዝነበረ። ምስ ግርማይ ሓወይ ድሕሪ ሰላምታ ምልውዋጥ ከምዚ ክብል ሓተተኒ። ኦ፣ መርሓባ፣ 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 ሳሌም ሓብተይ። ጉዕዞ ከመይ ነይሩ? ደኺምኪ ምሽ? በሊ ሻወር ግበሪ እሞ ሽውያ ፍኹስ ክብለኪ። ምስ በለኒ፣ ኣነ ድማ፣ ግርማይ ሓወይ፣ ሰላም እዩ፣ ጉዕዞ ሰላም እዩ፣ ብስራሕ ምጸናሕኩ እየ ኢለ ነብሰይ ክሕጸብ ሽጓማና ሒዘ ናብ መሕጸቢ ነብሲ ኣተኹ። ግርማይ ሓወይ ድማ ኣብቲ እንዳ ሳሎን ኮይኑ ድምጺ ዘለዎ ሙዚቃ እንዳሰምዐ ሓንቲ ቢራ ኣብ ኢዱ ዓቲሩ እዩ ዝዛነ ዝነበረ። እቲ ባኞ መሕጸቢ ነብሲ ኣብቲ ፊት ግርማይ ሓወይ ዝነበሮ እንዳ ሳሎን ስለ ዝነበረ፣ እንዳ ሳሎን ሰንጢቕካ ናብቲ መደቀሲ ክፍሊ ኢኻ ትሓልፍ። ነብሰይ ተሓጺበ ኣብ ዝወዳእኩሉ ድማ ሕፍረተይ ብሽጎማነ ጠቕሊለ ናብቲ መደቀሲ ክፍሊ ፍኹስ ዝበለ ክዳን ክለብስ ኢለ ኣተኹ። ገና ክዳነይ ከይለበስኩ ከለኹ፣ ሃንደበት በቲ ብድሕረይ ዝነበረ ማዕጾ ግርማይ ሓወይ ህሩግ ኢሉ ኣተወኒ። ሽዑ ፈቕ ኢለ ሰንበድኩ። ኣይደንጎየን፣ ኣነ ክዛረብ እውን ዕድል ኣይሃበንን። ደፊኡ ናብቲ መደቀሲ ዓራት ኣውደቐኒ። እታ ኣብ ኢዱ ሒዝዋ ዝነበረ ካራ ድማ ናብ ክሳደይ ኣቕንዓ። ሽዑ ነብሰይ ብፍርሒ ተዋሕጠት። ግርማይ ሓወይ እንታይ ይገብር ከም ዘሎ ደንጸወኒ። ከምዚ ክብል ድማ ቁሩብ ትንፋስ ረኸብኩ። ስም ግርማይ ሓወይ ደጋጊመ እንዳጸዋዕኩ፣ "ግርማይ ሓወይ! ኣታ ግርማይ ሓወይ በጃኻ ግደፍ! እንታይ ትገብር ኣለኻ? ኣታ ኣሕዋት ኣይኮንናን ዲና?" በልክዎ። ግን ወይከ ክሰምዓኒ ኣይከኣለን። የዒንተይ ድማ ከም ውሕጅ ንብዓት ክዛርያ ጀመራ። ግርማይ ግን ንዓይ ከምቲ ነብሪ ንኢራብ ካብ ርሑቕ ሃዲኑ ዝጎብጣ እዩ ኮይኑኒ። ነቲ ሕፍረተይ ከዊሉ ዝነበረ ሽጎማነ ብሓይሊ ካብ ነብሰይ ብምቕንጣጥ ከምዚ እንዳበለ ብምፍርራሕ ስርሑ ቀጸለ። ዝኾነ ቃል ከይተምሉቒ፣ ዝኾነ ድምጺ ክትገብሪ ምስ ትጅምሪ፣ ብዛ ትርእያ ዘለኺ ካራ ክቐትለኪ እየ። ኣነ ስምዒተይ ጥራሕ ክውድእ ኣለኒ። እንዳበለ ኣብ ሙሉእ ህይወተይ ዋላ ብዕላል ሓው ንሓፍቱ ዓሚጹ ዝብል ሰሚዐ ዘይፈልጥ ኣብ ልዕለይ ጸያፊ ዝኾነ ዓመጽ ፈጸመ። ክብሪ ንጽህናይ እውን ብሓወይ ተደፊረ። ክኣምን ኣይከኣልኩን። ሽዑ ርእሰይ ክዘረኒ፣ ኣብራኸይ እውን ረሸሽ ክብለኒ ጀመረ። ዓለም ብገፋሓ ድማ ንዓይ ጠበበትኒ። እዋይ ጭካነ፣ ነብሰይ እኮ ፈንፊነያ። ዝገብሮ ጨኒቕኒ ፈዚዘ ተረፍኩ። ግርማይ ሓወይ ድማ ዝገበረ ምስ ገበረ ናብቲ እንዳ ሳሎን ገጹ ኣምርሐ። ካብቲ መደቀሲ ክፍሊ ከም ዝወጸ ምስ ኣረጋገጽኩ፣ ካብቲ ገዛ ክወጽእ ደለኹ። ግን ብርቱዕ ቃንዛ ስለ ዝነበረኒ፣ የእጋረይ ደልዲለን ክረግጻ ኣይከኣላን። ኮይኑ ግን ቀስ ኢለ ነታ ቀያር ክዳውንቲ ሒዛ ዝነበረት ቦርሳ ብምልዓል፣ ማዕጾ ከፊተ ነታ ስካላ ልክዕ ከም ህጻን ፍሑኽ እንዳበልኩ ወረድክዎ። ከም ጽልልቲ ድማ ጥራሕ ነብሰይ ኣብ ኢደይ ቦርሳ ሒዘ ለይቲ ምድሪ ብማእከል ጎደናየ እግረይ ናብ ዝመርሐኒ ዝተጓዓዝኩ። ሽዑ ኣብ ደገ ቁሪ ስለ ዝነበረ ክዳነይ ክወዲ ኢለ ብሓንቲ ኣንጎሎ ቁሩብ ጽልምት ኢላ ግን ጩራ ናይቲ ገዛውቲ ዘንጸባርቓ ዝነበረ ተጸጊዐ ክዳነይ ለበስኩ። ኣብቲ ግዜ እቲ ብጣዕሚ ተጨኒቐ ስለ ዝነበርኩ ተወሳኺ ድማ ድኻም ተደሪብዎ ንብዓት ከኣ ስለ ዝሰዓረኒ ኣብታ ዘለኽዋ ተጸጊዐ ብንብዓት ተነኽነኽኩ። ኣብቲ ሽዑ ግዜ ዓቕሚ እንተዝህልወኒ ተመሊሰ ንሓወይ ክቐትሎ ኣይምጸላእኹን። ክልተ ኣሕዋት ክንስና ካብ ሓንቲ ማህጸን ዝወጸና ከለናስ ኣብ ልዕሊ ዓመጽ ክፍጽም ምኽኣሉ ንሞት ከም ዝፈረደኒ እየ ዝሪኦ። ለይቲ ምድሪ ግን ናበይ ይኸይድ? መጓዓዝያ ኩለን ጠጠው ኢለን እየን ዝነበራ። ሓንቲ ኣማራጺት ኣብታ ዘለኽዋ ተጸጊዐ ክሓድር እየ ተገዲደ። ኣብታ ለይቲ ንሳ ድቃስ ክመጸኒ እሞ ዘይሕሰብ እዩ። እምበርከ ከምዚ ዓይነት ዓመጽ ኣጋጢሙኒ ከመይ ኢለ ክድቅስ? መሊሰ እኳ ንነፍሰይ ኣዝየ ፈንፊነያ። ንዒቐያን። በቃ ኩሉ ነገር እዩ ጸልሚትኒ። ንነብሰይ ከጥፍኣ በብሕማቑ ጥራሕ እየ ዝሓስብ። እምበኣር ንግሆ ኮይኑ ጸሓይ ጩራኣ ክትሰድድ ትዳለወላ ኣብ ዝነበረት ሓደ ድልዱል ጎበዝ ብናተይ ጥርጣረ ሓበሻ እዩ ዝበልክዎ በታ ዝነበርክዎ ኣንጎሎ ተጠውዩ ክሓልፍ ኮፍ በልክዎ። ኣዝዩ ድማ ሰንበደ። ናባይ ብምቕራብ ድማ ከምዚ በለ፣ "በስመ ኣብ ወወልድ ወመንፈስ ቅዱስ" ኢሉ ናይ ሰንባደ ምልክት ኣርኣየ። ናባይ ቅርብ ኢሉ ድማ፣ "ሰላም ዝሓብተይ፣ መረ በሃል" በለኒ። ኣነ እውን ብትሑት ድምፂ ገይረ፣ "ሳሌም፣ ሳሌም በሃል" በልክዎ። መራ በቲ ደጋጊሙ ኣብ ገጸይ ዝጥምተኒ ዝነበረ ከምዚ ክብል እውን ሓተተኒ። "ሳሌም ሓብተይ፣ ጽቡቕ የለኽን። እንታይ ደጋጢምኪ? የዒንትኺ ዓዝዒዘን ከምኡ ብንብዓት እየን ተሓጺበን ዘለዋ። በጃኺ ከም ሓውኪ ረኣይኒ እሞ እቲ ዘጋጠመኪ ንገርኒ" ምስ በለኒ፣ ኣነ ድማ፣ "ከም ሓውኪ? ኣሳ ክንደይ ትደፍር? ሕውነት ማለት እንታይ ንዓኻ? ሕውነት እንታይ ንዓኻ? ኣወዳት ግን ብጣዕሚ ኢኹም ጨካናት። በል ርሓቐለይ፣ ርሓቕ በጃኻ፣ ርእሰይ ሕማቕ ኣለኹ። በጃኻ ርሓቕ፣ ርሓቕ ካብ ቅድመይ" ኢለ ሕርቃን ዝተሓወሶ ገይረ ኣጉራዕራዕኩሉ። መራ ንዘረባይ ብምስማዕ ኣዝዩ ተገረመ። ዓይኒ ዓይነይ እንዳጠመተ ኸኣ፣ "ይቕሬታ ግበርለይ ሰሌም ሓብተይ፣ ጸገም የለን፣ ክርሕቐልኪ እየ። ግን ከምዚ ኢልኪ በይንኺ ክገድፈኪ ነብሰይ ኣይገብረለይን እዩ። ብጣዕሚ ኢኺ ዝተበደልኪ ትመስሊ። ዘጋጠመኪ እንተትነግርኒ ደስ ምበለኒ ነይሩ። ዝከኣል እንተኾይኑ ድማ ብዓቕመይ ክሕግዘኪ" በለኒ። ዘጋጠመኒ ሽግር ንዝኾነ ሰብ ከካፍል ኣይደለኹን ነይረ። መራ ግን ንኽነግሮ ደጋጊሙ ስለ ዝለመነኒ፣ ኣነ ኸኣ ገለ ፍታሕ እንተኾነኒ ኢለ ኩሉ እቲ ፍጻሜ ተናኸፍኩሉ። ዕላለይ ከይወዳእኹ ከለኹ መራ ከምዚ ክብል ኮለፈኒ። "ኦ ሳሌም ሓብተይ፣ I am so sorry። ብጣዕሚ ዘሕዝን እዩ። ንዒ በሊ ተስኢ እሞ ሕጂ ገዛ ምሳይ ክትከዲ ኢኺ። ማለት ከምዚ ኢልኪ በይንኺ ኣይገድፈክን እየ" በለኒ። ሽዑ ምስ መራ ተታሒዝና ናብ ገዝኡ ከድና። ገዛ ምስ ኣተና ድማ፣ "ሳሌም ሓብተይ፣ ኣብ ደገ ኢኺ ሓዲርኪ፣ ከምኡ እውን ገጽኪ ጽቡቕ የለን። ገጽኪ ተሓጸቢ እሞ ኣነ ድማ ገለ ቁርሲ ዝኸውን ክሰርሕ" ኢሉ ናብቲ ክሽነ ኣተወ። ኣነ ድማ ገጸይ ተሓጺበ ኣብቲ እንዳ ሳሎን ኮፍ በልኩ። ውሽጠይ ግን ማራ ተረቢሸ ነበርኩ። ማራ ቁርሲ ኣዳልዩ ምስ ውዕይቲ ሻሂ ቀረቦ። "ሳሌም ሓብተይ፣ ንብላዕ በሊ" ኢሉኒ ኢዱ ናብ መኣዲ ሰደደ። ኣነ ግን ወይከ ብጭንቀት ሓዘንን ከብደይ ስለ ዝመልአ ሸውሃት ልኩት ኮይነ ስቕ በልኩ። "ዋእ፣ እንታይ ዳ ስቕ ኢልኪ? ብልዒ እባ፣ ንኽልተና ኢለ እኮ ሰሪሐዮ" በለኒ። ኣነ ድማ "ይኣኽለኒ መራ ሓወይ፣ ጸጊበ ኣለኹ። እዛ ሻሂ ግን ቀስ ኢለ ክሰትያ እየ" በልክዎ። "ሕራይ በሊ፣ ጸገም የለን። እታ ሻሂ ከይዘሓለት ክስተያ። ግን ሳሌም ሓብተይ፣ ንእሽተይ ከተዕልልኒ ምደለኹ እቲ ዘጋጠመኪ" በለኒ። ኣነ ድማ ምስቲ ኣቐዲመ ጀሚረሉ ዝነበርኩ ኩሉ ዝርዝር ኣቢለ ደርጓሕኩሉ። መራ ብጣዕሚ ተገረመ። ብዝያዳ ድማ ንቑሩብ መዓልታት ምስኡ ክቕኒ ከም ዘለኒ፣ ከምኡ እውን ከም ሓወይ ኣብ ጎነይ ኮይኑ ክሕግዘኒ ከም ዝኽእል ቃል ኣተወለይ። ኣነ እውን ብጣዕሚ ኣመስገንክዎ። ሽግረይ ኣሚኑ ክሕግዘኒ ብምብጋሱ ዝያዳ ድማ ኣመንክዎ። ክልተ መዓልቲ ዝኸውን ድማ ጽቡቕ ኣዘናግዐኒ። ደጋጊሙ እውን ነቲ ዘጋጠመኒ ክርስዖ ከም ዘለኒ ይነግረኒ ነበረ። ሳልሰይቲ መዓልቲ ኣብ ደገ ክንዛወር ውዒልና፣ እንዳሰሓቕናን እንዳተጻወትናን ገዛ ኣብ ዝተመለስናሉ፣ መራ ሃንደበት ኣተኲሩ ክጥምተኒ ጀመረ። ኣነ ድማ፣ "ኤይ መራ ሓወይ፣ ኣይደሓንካን ዲኻ?" በልክዎ። ንሱ ድማ፣ "ኣይ፣ ናይ ደሓን እየ፣ ግን ሳሌመይ፣ ኣብ ልበይ ኣቲኺ፣ ብጣዕሚ ደስ ኢልክኒ። ሎሚ ለይቲ ምሳይ ክትሓድሪ ተመንየኪ" እንዳበለ ናባይ ቅርብ ኢሉ ክሕዘኒ ጀመረ። "መራ ሓወይ፣ እንታይ ትብል ኣለኻ? ናይ ብሓቂ ዲኻ ካባኻ ዝሰምዖ ዘለኹ እዚ ሓሳብ?" በልክዎ። መራ ግን ብሓይሊ ክጸቕጠኒ ጀመረ። ኣነ ድማ ናይ ዘለኒ ኣውያት ዝተሓውሶ ድምጺ ገይረ፣ "ርድኡኒ" እንዳበልኩ ብዓውታ ጨደርኩ። ንኣውያተይ ሰሚዑ ዝረድእ ግን ዋላ እኳ ኣይተረኽበን። መራ እውን ካብ ሓወይ ዘፍሊ የብሉን። እኳ ደኣ ሃለዋተይ ክሳብ ዝጠፍእ ብጽፍዒት ኣናደደኒ። ርእሰይ ጽርውርው በለኒ። ንኻልኣይ ግዜ ኣብ ነብሰይ ዘይርሳዕ በሰላ። ክከላኸል ኢለ ፈንጠርጠር ዋላ ተበልኩ፣ ግን ወይከ ሓይለይ ሞይትኒ፣ ተዳኺመ ዋላ ሓንቲ ክገብር ኣይከኣልኩን። ከመይ ገይራ ኣንጭዋ ካብ ኣፍ ገበል ተመልጥ ኮይኑኒ። ዘለኒ ኣማራጺ የዒንተይ ከም ውሕጅ ንብዓተን ክዛርያ ጥራሕ እዩ። እንታይ እሞ ንብዓት ጥራሕ እሞ ፍታሕ መዓስ ኮይኑ። ለቢሰዮ ዝነበርኩ ስረ ጅንስ ስለ ዝነበረ ብሓይሊ ብምቕዳድ ካብ ነብሰይ ኣለዮ። ድላዩ እውን ገበረ። ደጋጊሙ ኸኣ፣ ኣንቲ ፈገር፣ ኣብ ሓውኪ እኳ ሰለፍኪ ዘቐልዓኽስ እንታይ ድዩ ኮይንኪ ብኽብረትኪ ዘይትህብኒ? በለኒ። ከምዚ ናይ በለጽ ገይሩ ድማ ናብ ድላዩ መኣዝን ክጋናዘየለይ ሓደረ። ኣይ ጥዕይተይ ምውቲ ኮይነን ውነይ ኣጥፊኤ ነብሰይ ንግሆ ረኺበያ። እዋይ ክጭክን። ሓው ክኾነኒ ኣሚነ ዝቐረብክዎስ ኣብ ልዕለይ ከምዚ ዓይነት በደል ፈጺሙ። ብቐደሙ ሓወይ ክብሪ ዘይሃበኒ ዶ ኮነ ሰብ ክብሪ ክህበኒ ኢለ ምስ ዕድለይ ኣማረርኩ። ወይ ኣነ ቅርስስቲ፣ እዚ ክርኢ ዶ ተፈጠርኩ? ሽዑ ነብሰይ ማዕረ ክንደይ ሕስርቲ ምዃና በርሀለይ። ክዳነይ ለቢሰ ድማ ካብቲ ገዛ ናብ እግረይ ዝመርሓኒ ተጓዓዝኩ። ብድሕሪ እዚ ኩሉ ወዲ ተባዕታይ ሓደ ኮይኑ ይስምዓኒ። ሓንጎለይ በሰላ ጥራሕ ኮይኑ ኩሉ ግዜ ይጭነቕ። ሓንቲ መዓልቲ እኳ እተን ጽቡቓት ስናነይ ፍሽኽ ኢለለን ኣይፈልጥን እየ። ሕማቕ ጥራሕ እየ ዝሓስብ። ብህይወት ክቕጽል ድላይ ዝበሃል የብለይን። ኣብታ ንእሽተይ ገዛይ ተኾርምየ መን ኢኺ ዝብለኒ ዘይብለይ ክቑስም ይሓድር ኣለኹ። ናብቲ ሞያ ዝገብረሉ ዘለኹ ትምህርቲ ካብ ዘይከይድ ሰሙናት ኣቑጺረ ኣለኹ። ከመይ ገይረ እሞ ክመሃር? ሕሰብዎ እሞ በጃኹም። ንመን ከም ዝኸስስ ዓቕለይ ጸቢብኒ። ነቲ ዝፈትዎ ዝነበርኩ ገባሪ ክፉእ ግርማይ ሓወይ ዶ? ወላስ ነቲ ባዕለይ ኣሚነ ገዝኡ ዝኸድኩ ስዲ ጨካን መርሃዊ? ወላስ ንዕድለይ ንነብሰይ ክኸሳ? ንመን፣ ንመን፣ ንመን ክኸሳ? በጃኹም፣ ኣብዛ ሰዓት እዚኣ ካብዚ ዘለኹ ቦታን ጭንቀትን ክገላገል ከመይ ገይረ ናብታ ናይ ብሓቂ ህይወተይ ክምለስ ይኽእል? ወይ እውን ከምዚ ኢለ እንተቐጺለ እንታይ ከጋጥመኒ ይኽእል? ኣብ ሓወይ ዝነበረኒ ፍትወትን ሕውነትን ብሰንኪ ዓመጽ ካብ ሓንሳብ ይዓንዩ። ከም ሓወይ ዘይኮነስ ከም ቀታሊ ኮይኑ ዝስምዓኒ። ኣብ ህይወተይ እንታይ ክገብር ከም ዘለኒ፣ ከመይ ገይረ ከ መጻኢ ህይወተይ ክመርሕ ይኽእል? ኩልኹም፣ ኩልኹም ኣሕዋተይ ኣብ መላእ ዓለም ኮንኩም ነዚ ሓሳበይ ትካፈሉ ዘለኹም፣ እንታይ ትመኽሩኒ?